السلام كبرات تغطاتلتي حاونا موليجيتا كالاي كفال ابناي افضلو ابتي ميكال channel التي إزنبرا قدامي كفال كالاي كفال ون زردي حمولو مالتي اب كدامي كفال ريتوي يبينيرا جي ابزي كالاي كفال ون ريتوي كيبي من تيزر لكم مالتي كمين ابتي اب كالاي كفال زتباهلا ويستلعلا على ستات ريتوي ما هذي بحفشا ابتي كلتي اخفالات تقال محتت مالتي حدا زلني ريتوتات تزارب مو اللي حريقة سبيسفيكلي حدا نتبتات فتوكيري امزو خلاي كفال زنابرا حسابي ريتوي كيبي مالتي اتي كلمة مجمرتا هنتي اب قدامي كفالون زولكو تي ارستي سحابيو مالت كابتي ابز غزيان زلو كالي حلولو تسيلو زعبا نابرا ممحياش ناي نابرا ابيت زتوكولو سلزغونن يتحامي سحابي ارستيو كم زعينت ارستاتون قصالي كمتصالو ناب محبراوي مرفاتريتات مالتي كم زعينت قال محتتات كغبرالو مخنياتو لتي سمعينتي زكراتل تفان سلازغونا مالتي استفلالي عينت ريتولات كمت غادي سبدماتي زدليو يوسد زيدليو ناقدفه جن كم زعينت ارستات مزلعال تفامبر وداي كخوناي كلي سلازي حجون حاونا مولجيتا خونان حاونا اخليلو زلني مسكناي مالتي كوتسلو دما بزي انغتامي زخاخروم يدلني اجيناتو يتوي كخيد بخاف الشاطر يقول لكم مالتي تي زنبرة تحستو تعزب كونا غير كدامي نغير نتاي نيرو تيكا تي زحتت زنبرة حتوتات بقبو يملس هاي نبران زبل ويتولني وقناتو تي حاد حتو مستحاتته كتتا نتي اتو بمملس بالحريو زامد نقرات بملعال مبرهي زيادة مبرهي كوهاب كابي نحردا تحتو تحتيتو نابكالا رستي كيتكا ندي كنده حتو استحادت غوسيفا كال حسابات امتخا نحرت زايكا جن نانواش تقمي زي كهلو يخدي استفرالي حسابات ملعالي كالي شجراي كونن جن مجمرتا ግን እቲ ዝተሓተተ ሕቶ ክምለስ ኣለዎ ማለት እዩ ስለዚ ኣብዚ ዓፈሻዊ ዝረኣኾ ነገር ተሃልዩ ሓውና ሙሉጌታ ዋላ እኳ ብዙሕ ፅቡቕ ጠቓሚ ሓሳባት የምፅእ እንተነበረ ግን ኣብ ብዙሕ ሕቶታት ግን ነቲ ሕቶ ቀጥታ ኣይመለሶም ማለት እዩ ኣብ ካልእ ኣርእስቲ እቲ ሕቶታት ተወይ ነይሩ እቲ ቀንዲ ሕቶ ከይተመለሰ ድማ እቲ ግዜ ይውዳእ ነይሩ ማለት እዩ سيزي كم زخون أي نقولن تحتات بعض تاهم اللسني هو نحرد سمعتي كربحو خينهم مانت قلا يستعذب كود ما بزح تجاج أو حساباتون إلا على نيرو مانتي تأتي زرزر عبستي بحد كزرزو هاي دلنا تي زرزر كاتو هاي دلين جن بحف شغلتي كفالات دقاقيمنا سمعنا نحرد جيمنا أمنا هالحدو زيجاجو مستات واب نيرو مالتي نمتكاس زاكب تراي حنتي حساب كب نعبنا تعاونا ملقيتا أو حدا شان أو حدا حتوغ من السكولون تايبل كاب نهزبنا سي كاب معرباوي عالم كنبر أفريقيا كنبر يزحشي يبل كاندي نايتي مبقوتو حسابون نسي مالتي تاني حقن أبكال حتى انتاي زبيل حساب يمت سبسي أبزي هالو أكتي هالو كما عمرو يزنبر سبب عمرو يزنبر وتاس أقداسي كوناني من زحجي تمتي تجاج أو حساباتي مالتي نحردا سب أبتازلو أبوتا عمرو بمنكاح وي تبوساتات موساد أورو خلود زغير كوينوسي انتاي دامود لي كاب أفريقيا نا بأوروبا نتا وي كاغا وي أوروبا نا بأفريقيا نتا
زبل مغرسي انتاي عدلي مالتي سيز كم زعم السلس تفلالي تقاچاوي حسابات اللو افتوشتي مس اندحر دابينا ببعد تبينا مالتي سيز كم زي خون يقبون تي ملسي كل جزي تي حساب حدا ودو حساب كمتص الله شعوب تودو حساب صويت كفاني نتي تعزبها تمعدوت وغروي كاني حساب كات حلف مالتي ሳልሳይ ዝተዓዘብኮ ነገር ተሃልዩ እቲ ዋና ኣርእስቲ ናይዚ ክልተ ክፋላት ኣብ ቁጠባ ዘተኮረ እዩ ነይሩ ንሱ ድማ ካብቲ ሙሉጌታ መጀመርታ ዝበሎ ክትሕብትም ተደሊኻ ናብ ኣፍሪቃ ክትደኪ ተደሊኻ ድማ ናብ ኣሜሪካ ኤውሮፓ ካናዳ ዝበሎ ማለት እዩ እቲ ኣርእስቲ እቲ ዋና ኣርእስቲ ብዛዕባ ቁጠባዊ ዕቤት ወይ ብዛዕባ ሃብቲ ድኽነት ወዘተ ምስ ገንዘብ ዝተሓሓዘ ነይሩ ማለት እዩ ድሒሩ ግን ብፍላይ ድማ ኣብዚ ካልኣይ ክፋል ከም ዝረኣናያ ግን ካልእ ማሕበራዊ ትሕዝቶታት ሒዙ መፂ ማለት እዩ ወይ እቲ ናይ ቁጠባ ኣብ ቁጠባ ዘተኮረ ሕቶ ብማሕበራዊ ሸነኾ ይምለስ ነይሩ ማለት እዩ እንታይ ንባል እዚ ኣብ ኣፍሪቃ ሲ ክትሕብትን ድኾንካስ ናብ ኣፍሪቃ ክመጽእ ኣለካ ዝነበረት ሓሳብ ድሓር ግን ብዛዕባ ስድራ ቤት ብዛዕባ ቆልዑ ምዕባይ ኣብ ኤውሮጳ ወይ ኣብዚ ምዕራባዊ ዓለም ኣሸጋሪ ከም ዝኾነ ስለዚ እዚ ኸዓኒ ሓደ ምኽንያት ናይቲ ሰብ ናብ ኣፍሪቃ ክመጽእ ኣለዎ ዝብል ሓሳብ ምዃኑ እዚ እውን ኣይ ተዛማዲ ኣይመስለንን ምስቲ ኣብ መጀመርታ ዝተሓደተ ሕቶ ማለት እዩ እዚ ካልእ ናቱ ኣርእስቲ ተዋሂብዎ እንታይ ክግበር ይግብኦ ኣብዛ ኣርእስቲ እዚ ኣብ ኣተዓባብያ ቆልዑ ብዛዕባ ፍትሕ ብዛዕባ ስድራ ቤት እንታይ ክግበር ይግብኦ ተባሂሉ ካልእ ዘተ ክግበረሉ ዝግባእ ኣርእስቲ እዩ ኣይ ዶንት ቲንክ ምዚ ናይ ቁጠባዊ ሕቶ ዝተሓሓዝ ኣይመስለንን ማለት እዩ እዘን ሰለስተ ዝጠቐስክዎን ኣብቲ ቃለ መሕትት ብሓፈሻ ዝነበረኒ ርኢቶታት እየን ካልእ ግን ኣብዚ ካልኣይ ምዕራፍ ኣብዚ ሶሪ ካልኣይ ክፋል እውን ዝረኣኽዎ ካብ ዝረኣኽዎ ማለት እዩ ኣብ ሰለስተ ሸነኽ ርእይቶ ክህብ ተን ዝህበለን ርእይቶታት ብሓደ መጀመርታትን ኣቡና ሙሉጌታ ዝመለሰ እሞ ከስማዓኩም ብድሕሪኡ በብሓደ ርእይቶ ክህበለን ክፍትን እየ ኣብታ ቀዳመይቲ ብዛዕባ ክሪፕቶ ካረንሲ ወይ ድማ ኢንቨስትመንት ናይ ስቶክ ኢንቨስትመንት ኣልዒሉ ዝተዛረባ ሙሉጌታ ምስማዕያ እሞ እቲ ናተይ ሓሳብ ድማ ድሒረ ከስዕቦ እየ sorry for that so ኣብ ኣፍሪቃ ዘሎ ዕድላት ይበዝሕ ንኽብል ደልየ ነዚ ዕድላት እዚ ከዓ እቲ መንእሰይ ሕጂ እንታይ ናበይ ይመፅእ ኣሎ በቃ ተን ዘለዎ 5,000 ድን ዘለዎ 10,000 ዶላር ድን ተን ዝኣከባ ኢንቨስት ክንገብር ይብል ኣሎ ኦኬ ኢንቨስት ክንገብር ኣብ ዝብለሉ እዋን ከዓ ሓደ ንእሽተይ ውፅእ ዝበሉ ገለ ነገር ንእሽተይ በለጭታት ዘለዎም ሕልፍ ዝበሉ ኣሕዋትና ከዓ ስቶክ ማርኬት ክሪፕቶ ካረንሲ ካልእታት ኣማራፂታት የምፅኡ ኣለዉ بعقم الرجاء أيكون عندهم كريبتو كارنسي ستوك ماركت سي نتا نورمال هيوت كي ترفع تشجيرو تسجي مزغيد زلو منسي أب كوموتات آتيو تنزلو عدلات كبخنا يدليون يعني مخناتو نعوز أكل دلوز خنا عقمي أمخعبات هيكون نزلو صوص لازم نزن تاي خم مرات زحيش نتلكاني أنا كمولكس جاس ولا حنسوق خبيل خلي جن تناي بحق opportunity تزرع أخوه مخا investors قبروا زلو بعليه جن أفريقيا أيو صوص سبعة تزيهم ኣብ ኣፍሪቃ እንተመፂኦም ቁም ነገር ክገብሩለን ይኽእሉ እዮም ኣብ ስቶክ ማርኬት ይኹን ኣብ ክሪፕቶ ካረንሲ እንድሕር ዳኣትዮም ግን ክጠፍኣ ጥራየን ምክንያቱ ንዕኡ ዝኸውን ዓቕሚ ከካዕብቱ ብጣዕሚ እዮም ዝሽገሩ ዘለዉ ማዕልያ ዘይብሎም ሰባት እዮም ተቆሚሮም በዚ ሞሰፊ የርበሎ ገለበሎ እንታይ ስለ ዝኾነ እዮም ምክንያቱ ኣሕዋትና ኢሎም ስለ ዝኣመንዎም ብዛዕባ ቢዝነስ ከኣፍልጦ ስለ ዘይብሎም ኣብ ኢንተርነት ሲስተም ማዕልያ ዘይብሉ ዶላራቶም ሓመድ ድፋጮም ሰተይሉ እዮም እንታይ ድበሃል ኮይኖም ስለዚ ከምዚ ረኣናዮ እቲ ሓፈሻዊ ሓሳብ ናይ ሙሉጌታ ብዛዕባ ስቶክ ማርኬት ኢንቨስትመንት ወይ ክሪፕቶ ካረንሲ ኣሉታዊ ዝኾነ ኣረኣእያ እዩ ዘለዎ ማለት እዩ ካብ ኣብ ስቶክ ማርኬት ወይ ኣብ ክሪፕቶ ካረንሲ ኢንቨስት ምግባር ኣብ ኣፍሪካ نتيوم نتجنزبكم بس تقبلوا يحيش يبلانو مالتي ناتو حسابي جن أي مثلا أنا بفلاينتي عب زمعربة وعالم زنبر سب تي ستوك ماركتين كريبتو كارنسي
ነቲ ኣብዚ ምዕራባዊ ዓለም ዝቕመጥ ሰብ ኣዝዩ ዓብ ዕድል እዩ ማለት እዩ ገንዘብ ክገብረሉ ዝኽእል ዕድል እዩ እንተዳ ፈሊጥዎን እንተዳ ተማሂቦም ስለዚ ኣነ ኣብዚ ናይ ሙሉጌታ መልሲ ዝረኣኹዎ ነገር ተዳ ነይሩ ነቲ ዝብሎ ዝነበረ ሓሳብ ንምድጋፍ ነቲ ናይ ስቶክ ማርኬት ኢንቨስትመንት እዩ ዘነባብሶ ነይሩ ማለት እዩ እዚ ቑኑዕ ኣይኮነን ኣብ ሰማዕቲ እውን ጌጋ ዝኾነ ስእሊ ክቕርጽ ስለ ዝኽእል ስለዚ ስቶክ ማርኬት ከምኡ ናይ ክሪፕቶ ከረንሲ ኢንቨስትመንት ከም ሓደ ዓብዪ ዕድል እዩ ክርአይ ዝግብኦ ብፍላይ ድማ ንስደተኛታት ኣብ ብዙሕ ናይ ስራሕ ቦታታት ብቐሊሉ ክዋፈሮም ዘይክእሉ ሰባት እዚ ዓብዪ ዕድል ምክንያቱ ኣብ ስቶክ ማርኬት ኮነ ኣብ ክሪፕቶ ከረንሲ ሰብ ከከም ዓቕሙ በብቲ ዘለዎ ኢንቨስት ክገብር ስለ ዝኽእል ማለት እዩ ስለዚ ከም ብልጫ ዳ ክርአ ይግብኦ እምበር ከም ሓደ እስካል ነገር ኣወዳዲርካ ከም ሓደ ሕማቕ ነገር ክርአ ኣይግብኦን ከምኡ ዓይነት ሕማቕ ስእሊ ኣብቲ መንእሰይ ከንሕድር ጽቡቕ ኣይኮነን ማለት እዩ ካልእ ኣብ መንጎ ስቶክ ማርኬት ኢንቨስትመንት ወይ ኣብ መንጎ ክሪፕቶ ከረንሲን ኣብ መንጎ እዚ ስካም ብኢንተርነት ዝግበር ዝተፈላለየ ስካም ከምቲ ሙሉጌታ ዝጠቕሶ ቅድሚ ሕጂ ኣብ ሕብረተሰብና ዝተረኣየ ወሶብ ፊዮሪ ወዘተ ዝበሃል እዚ ስካም እዩ ምስ ክሪፕቶ ከረንሲ የኾነ ምስ ስቶክ ማርኬት ኢንቨስትመንት ዘተሓሕዝ የብሉን ማለት እዩ እንበይኑ ነገራት እዩ ስለዚ ኣብ ኢንተርነት ብዙሕ ስካም ኣሎ ሰብ ካብ ከምኡ ዓይነት ስካም ክጥንቀቕ ኣለዎ ኢንቨስትመንት ዝመስል ስካም እውን ኣሎ ክጥንቀቕ ኣለዎ ዝኾነ ይኹን ሰብ ገንዘቡ ቅድሚ ኢንቨስት ምግባሩ ኣብ ምንታይ ኢንቨስት ትገብር ኣሎ ምስ ሰብ ሞያ ብፍላይ ድማ ምስቲ ኣብ ከባቢ ዘሎ ባንክታት ክዘራረብን መጽናዕቲ ክገብርን ኣለዎ ብርግጽ ግን ኢንቨስት ጌርካ ማለት ገንዘብካ ትብላዕ ማለት ኣይኮነን እዚ ጌጋ ዝኾነ ስእሊ እዩ ኢንቨስት ገይሮም ብዙሓት ዝተዓወቱ ከም ዘለዉ እውን ንፈልጥ ኢና ማለት እዩ ብዓብዩ ብዛዕባ ኢንቨስትመንት ዝምልከት ሙሉጌታ እውን ተቂስዎ ነይሩ ኣቡና ሳሙኤል ዕቑባይ ኣብ ዩቲዩብ ሳሙኤል ዕቑባይ ኢልኩም ድሕር ኣትኹም ኣብኡ ዝተፈላለየ ንኢንቨስትመንት ዝምልከት ንክሪፕቶ ከረንሲ ዝምልከት ንስቶክ ማርኬት ዝምልከት ዝተፈላለየ ኣርእስቲ በቢግዚኡ ዝመጽእ ግዜያዊ ዝኾነ ሓበሬታ ኣለኩም ከምኡውን ሳሙኤል ናይ ኢንቨስትመንት ትምህርቲ ኣለዎ ምስኡ ኸይድኩም ክትመሃሩ ትኽእሉ ኢኹም ብዙሕ ብዛዕባ ኢንቨስትመንት ንኽትፈልጡ ማለት እዩ ስለዚ እቲ ብዛዕባ ኢንቨስትመንት ወይ ብዛዕባ ስቶክ ማርኬት ብዛዕባ ክሪፕቶ ከረንሲ ዝተባሃለ እቲ ሙሉጌታ ዝሃቦ ሓሳብ ንዓይ ወገነይ ጌጋ ኮይኑ እዩ ዝረኣየኒ ኣብታ ካልኣይቲ ሓሳብ ድማ ሙሉጌታ መጽናዕቲ ከም ዘካየደ ይዛረብ ነይሩ ሙሉጌታ እቲ ዝህቦ ዘሎ ርእይቶታት ኣብ መጽናዕቲ ዝተመርኮሰ ምዃኑ እዩ ዝገልጽ ብርግጽ መጽናዕቲ ገይሩ ዲ ኣይገበረን ንሱ ዝፈልጦ ማለት እዩ ግን ድሕር ዳ መጽናዕቲ ኣካይዶ ኮይኑ ክንደይ ናይ ስፍሐት ነይርዎ እቲ መጽናዕቱ ሓደ ክሕተት ዝግብኦ ነገር እዩ ማለት እዩ ኣብዘን ንብለን ዘለና ምዕራባውያን ሃገራት ኣብ ኩሉ ከይዱ ዲ መጽናዕቲ ገይሩ ኣብ ክንደይ ብዙሒ ሰባት እዩ መጽናዕቲ ገይሩ እቲ ዘካየዶ ኣብቲ ዘካየዶ መጽናዕቲ እውን እንታይ ዓይነት መዐቀኒታት እዩ ተጠቂሙ እዚ እውን ኣብ ምልክት ሕቶ ዝኣቱ እዩ ማለት እዩ ድሓር መጽናዕቲ ክንብል ከለና ሰፊሕ ነገር ኢና ንዛረብ ዘለና ምናልባሽ ካብ ዝተፈላለዩ ሰባት ትረኽቦ ሓበሬታ ከም መጽናዕቲ ጌርካ ክውሰድ ኣይከኣልኒ መጽናዕቲ እንድሕር ንብል ኣለና ሳይንሳዊ ብዝኾነ መንገዲ ኣዝዮም ኣገደስቲ ዝኾኑ ሕቶታት እናሓተትካ ዝተፈላለየ ዳታ እናኣከብካ ነቲ ዳታ እውን ኣናላይዝ ጌርካ ብድሕሪኡ ኢኻ ገምጋምካ ክትህብ ትኽእል ማለት እዩ ስለዚ ሙሉጌታ እንታይ ዓይነት መጽናዕቲ ኣካይዱ ኣብኣ ኣኽሊሉ ኣጥበቓ ቢሉ ክሓትት ተጸቢየ ነይረ ግን እቲ ሕቶ ሓሳብ ምስ ተሓተተ መልሲ ኣዝዩ ነዊሕ ስለ ዝነበረ ምናልባሽ ከምኡ ዝተረስዐ ኮይኑ ይስማዓኒ ኣብ ቀጻሊ ሙሉጌታ ብዛዕባ እቲ ዝበሎ መጽናዕቲ እንተኽኢሉ ዝያዳ መብርሂ ተዝህብ ብፍላይ ድማ ብቁፅሪ ዝተሰነየ ፅፁይ ዝኾነ ሓበሬታ እንተዘቕርብ ዝብል ሓሳብ ኣለኒ ማለት እዩ ሳልሰይቲ ርጊቶ ክህበላ ዝደሊ ብዛዕባ ሲስተም ትብል እውን ሙሉጌታ ተንኪፋ ነይሩ እስኪ ክለ ካብተን ዝብል ቪድዮ ሞ ንስማዐን ኣብኣ እውን ተመይሰ ርኢቶ ክህብ ኣብ ምዕራባዊ ዓለም ዘሎ ስድራ ከዓ ሓዳር ከዓ ኣነ ይተሓዘለይ ኣዝዮም ውሑዳት ኣለዉ ብጣዕሚ ፅቡቕ ዘለዉ ሂወት ዘለዎም
نت سيستم زفلتوا تخلتيهم سب حدار حاجاجيزهم سريحهم سرحوا سرحيتا سرحهم كأبجبو accountability هليوا نابرهم زمرحوا قالوا يميل لونا يكونن اتزباز حجن اتسيستم وحيتوا رجعت بها زي كله بطعم استناوت تايد بها الحدارات يزلنا يكون سينجل كمان غرفو سو እቲ ሲንግል እንተኮይኑ ከዓ ማዕለያ ዘይብሉ ከዓ ብጭንቀትን በቲ ነውፁ ዘሎ ሓዊ ብሊብያ ይመፆ ገለ ይገብሮ ብኩሉ ነገራት ክትሪኦ ከዓ ኣብ ዘይተደልዩ ዘይነበሮም ብጣዕሚ ወረጃታት ትፈልጦም ዝነበርካ ኣብ ዓዲ ከይተረፈ ኣብ ዘይተደለዩ ወልፍታትን ካልእን ጭንቀታትን ዝኣተው ብፍላይ ከም በዓል ሞያ ናባይ ከዓ ማዕለያ ዘይብሎም ስለ ዝመፁ ብሬት ደረጃ ክትሪኦ ከለካ ኣነ ካብ ኣፍሪቃ ተጨኒቀ ኢሉ ዝደወለለይ ሰብ ኣይፈልጥን እየ ተረዲኻኒ ካብ ኤውሮጳ ዘሎ ካብ ኣሜሪካን ካብ ካናዳን ግን ማዕለያ ዘይብሉ መዓልታዊ እዩ ስለዚ ከምዚ ኣብቲ ቪድዮ ዝሰማዕናዮ ናይ ሙልጌታ ሓሳብ እንታይ እዩ ኣብቲ ምዕራባዊ ዓለም ዘሎ ሲስተም ዝበዝሑ ካብዚ ስደተኛ ህዝብና ነቲ ሲስተም ተዋሒጡ ይተርፍ ኣሎ ወይ ኣብቲ ሲስተም ይወደቕ ኣሎ ዝብል ሓሳብ እዩ ዘሎ እዚ ሓቂ ክኾን ይኽእል እዩ እዚ ንባዕሉ መፅናዕቲ ዘንድዮ ጉዳይ ማለት እዩ ተቐዳዲምካ ገምጋም ክትባ ይትኽእልኛ ብኸባቢኡ እቲ ሲስተም እውን ስለ ዝፈላለ ሲስተም ክንብል ከለና ካብ ሃገር ናብ ሃገር ይፈላለዩ ኣብ ካናዳ ዘሎ ሲስተም ኣብ ኣሜሪካ ዘሎ ሲስተም ሓደ ዓይነት ኣይኮነን ኣብ ውሽጢ ካናዳ ውሽጢ ኣሜሪካ እውን ኣብተን ስቴትስ ደን ፕሮቫንስስ እውን ዝተፈላለየ ዓይነት ሲስተም እዩ ዘሎ ኣብ ኤውሮጳ ካልእ ርእሱ ዝኻለበ ብሃገሩ ዝተፈላለየ ዓይነት ሲስተማት ኣሎ ማለት ሲስተም ማለት እቲ ምሕደራ ናይቲ መንግስቲ እቲ ኣካይዳ ናይቲ ህይወት ናይቲ ሃገር ኢና ንብል ዘለና ኣብዚ ኣርእስቲ እዚ ሓደ ካብቲ ሙሉጌታ ዝተምከፎ ገለገለ ሰባት ነቲ ሲስተም ፈልጦ እሞ ፅቡቕ ይዕወቱ ናብሮም ፅቡቕ ክኸውን ዝብል ሓሳብ ነይሩ እንድሕር ደኣ ከምኡ ኮይኑ ስለምንታይ እዩ ነቲ ሰብ ካብ ናብ ኣፍሪቃ ተመለስ ንብሎ ኣብቲ ዘለዎ ዓዲ ነቲ ዘለዎ ሲስተም ካፅኒዑ ፈሊጡ ተረዲኡ ናብርኡ ከመሓይሽ ዘይንመክሮ ዝብል ርእቶ እዩ ዘለና ኣነ ማለት እዩ ካብ መሊስና ናብ ዘይፈልጦ ካልእ ሲስተም ክመፅእ ንዕድሞ ዋላኳ ኣፍሪቃ ሓራይ ምስቲ ንሕና ዝተወለድናሉን ዝዓበናሉን ሃገር ተመሳሳልነት ተሃለዎ ግን ሓደ ዓይነት ክኸውን ኣይክእልን እዩ ማለት እዩ ኣትሊስት ሓደ ሲ ናይ ቋንቋን ናይ ባህልን ፍልልይ ኣሎ ማለት እዩ ኣብ ኣፍሪካ እውን ስለዚ ነቲ ሰብ ካብ ናብ ሓድሽ ነገር ንስሕቦ ሲ ነቲ ዘለዎ ዓዲ ንዕኡ ኣፅኒዑ ኣብቲ ሲስተም ኣትዩ ኣብኡ ክጋላበጥን ኣብኡ ክዕወትን ኣብኡ ክፍትንን ከዘይንመክሮ ማለት እዩ እዚስ ካልእ ኣማራፂ ኣይኮነን ድዩ ዝብል ሓሳብ ኣለኒ ማለት እዩ ራብዓይቲ ብዛዕባ ሓዳር ዝብል እውን ካብኡ ኢሉ ነይሩ ሓውና ሙሉጌታ እስኪ ነታ ቪድዮ ንስማዕያ እሞ ኣብውን ተመሊሰ ርእቶ ይክእል ኣብ ሓዳራት ድዩ ምግርጫዋት ድዩ ገለ ድዩ ከዓ ኣብዚ ምዕራባዊ ዓለም እዩ ዘለዎ ኣፍሪቃ የለን እንተሃልዩ እውን ኣዝዩ ውሑድ እዩ ሕጂ ንምንታይ ከምኡ ኮይኑ እንተልካኒ እቲ ዓቕምታት ናይቲ ንቕሓት ደረጃ ናይቲ ሕብረተሰብና ምስቲ ምዕራባዊ ዓለም ይጋጮ ስለ ዘሎ እቲ ፋይናንስ እውን ስለ ዝፀልዎ ሰብ ሓዳር ኮንካ ዝሓተካ ሕቶ ኣብ ምዕራባዊ ዓለምን ኣብ ኣፍሪቃን ጠቕላላ ከዓ ስለ ዘይማዘዘን እዚ እውን ብፍላይ ከዓ ቆልዑ ወሲኽካ ነቶም ደቅኻ ኣብ ትምህርቲ ትሕተቶ ሕቶታት እውን ንባዕሉ ቀሊል ዘይኮነ ትራውማታይዜሽን ይፈጥር ኣሎ ኦል ኢን ኦል ድሕንነት ናይዚ ብምሉእ ናትና ሕብረተሰብ ክሪኦ ከለኹ ናተይ ሓሳብ እዩ ዝብል ዘለኹ የማኽር ኣይኮንኩን ዘለኹ ኣነ ኣብ ኣፍሪቃ ኢለ እየ ዝኣምን እዚ ናተይ እምንቶ እዩ ብነፃ ግን ደስ ዝበሎም ዓይነት ሓሳብ ከቕርቡ ግን ኣነ ድርዊ ሽግር እዩ ኣብዛ ናይ ሓዳር ድበላ ብወገነይ ምስ ሙሉጌታ ብኸፊል ይሰማማዐ ኣብዚ ምዕራባዊ ዓለም ብዙሕ ናይ ፍትሕን ኣብ መንጎ ሰብ ሓዳር ናይ ደይ ምስማዕን ናይ ገንዘበይ ገንዘብካ ዝብል ነገራት ይረአዩ እዚ ድማ እቲ ቁጠባዊ ኩነታት ዝፈጥሮ ፀቕጢ ክኸውን ይኽእል እዩ ንኣብነት ንስድራ ቤት ወይ ንወለዲ ገንዘብ ኣብ ምስዳድ ዘበገሶ ባዕሲ ካልእ እውን እዚ ምዕራባዊ ዓለም ናይ ደቂ ኣንስትዮ መሰል ዘፍቅድ ወይ ናይ ደቂ ኣንስትዮ ተፈልየን ደቀን ካብያ ዘተባብዕ ዓይነት ኣካይዳ ስለ ዘለዎ ንፍትሕ ዘዕድም ንሓድሕድካ ምክብባር ብኣንጻሩ ዘይዕድም ዓይነት ሕግታት ስለ ዘለዎ እዚ ነቲ ናይ ሓበሻ ወይ ናይ ስደተኛ ሓዳር ብኣሉታ ክፅዕልዎ ምዝኽእል እዩ ምዝብል ሓሳብ ክሰማዕ ክእለ ብዛዕባ ቆልዑ ዝተዛረባ ግን ንፅብቲ እኳ ተዘይኮነት እንታይ ማለት እዩ ግን ኣይሎኖ ብዛዕባ ደቂ ከተሕተቶ ገለ ዝብል ሓሳብ ኣልይብ ነይሩ እቲ ሓሳብ ንፁር ኣይኮነን ግን ናብባሽ እቲ ናብራ ብዛዕባ ደቂ ከዝሓትካ
ኣባሃልዎም እንተኮይኑ ወይ ደቅኻ ብናጽነት ስለዝዓበዩ ከቢድካ ብቐሊሉ ይወፁ ከምቲ ኣብ ዓዲ ዝለመድናዮ ኣብ ትሕቴና ኣሲርማ ክናብዮም ኣይንኽእልን ወዘተ ማለት ተኮይኑ ምግፅ ከፊላዊ ሓቅነት ኣለዎ ዝብል ሓሳብ ኣለኒ ግን ኣብዚ ግዜና ዋላ ኣብ ኣፍሪካ ኮይኑ ዋላ እውን ምናልባሽ ክትቆፅዖን ከም ድላይካ ክትቆፅዖን ክትጎንሓን ትኽእል ትኸውን ግን ብስቲ ዘሎ ናይ ቴክኖሎጂ ምዕባለ ኣብ ኣፍሪካ እንተኾነ ኣብ ሰዓት እዚ ቆልዑ ብቐሊሉ ክትሓዙ ዝኽእሉ ኣይመስለንን ኣንለስ እቲ ስድራ ቤት ኣብነታዊ ኮይኑ ብሂወቱ ንደቁ ዝምህር ዓይነት ስድራ ቤት ኮይኑ ተዘይፀኒሑ ማለት እዩ ዝኾነ ኣብዚ ናይ ሚድታ ካልኣይ ክፋል ዝነበረን ሓሳቡን እዚ ይመስል ብዓፈሻ ግን ሙሉጌታ ኣውና ከድንቆ ይደሊ ምክንያቱ ናብ ማሕበራዊ ሚድያ ወፂኡ እቲ ሓሳቡ ዘለዎ ሓሳብ ኣብ ቅድመ ህዝቢ ብምፍሳሱ ከድንቆ ይደሊ ሓውና ኣኽሊሉ ከምዚ ዓይነት መድረኽ ናይ ዝርርብ መድረኽ ዝፈጠረ ቴንኪዩ ክብሎ ይደሊ ማለት እዩ ከምዚ ዓይነት ሓበስታት እውን ኣብ ቀጻሊ ሒዝልና ክመጽእ ጽበዩ ኢና ብዝተረፈ ሰማዕቲ ኣብ ዘለናዮ ሰላም ካልእ ትሕዝቶ ክሳዕ ንረኽብ ቻው